ዝኸበርኩም ተኸታተልቲ መደባት ሬድዮ ኤረና፣ ኣብ ካልኣይ ክፋል ፈነወ ዝኽሪ ጀጋኑና፣ ተጋዳላይ ሰኣላይ ስዩም ጸሃየ ናብ ቃልሲ ሓርነት ክጽንበር ብፈታኒ መገዲ ብሎኮ ኣስመራ ከረን ምስ ካልኣዩ ከም እተጓዕዘን፣ ንተጋደልቲ ህዝባዊ ግንባር ረኺቡ መምጽኢኦም ምኽንያት ገሊጾም ከም እተመዝገቡን ብቓላቱ ኣዕሊሉና ነይሩ። ሎሚ እውን ስዩም ኣብ ታዕሊምን ድሕሪኡን ዘጋጠሞ ተመክሮ ከዘንትወልና እዩ። ምክትታልኩም ንዕድም። በዚ ኣጋጣሚ እዚ ብዛዕባ ስዩም ዝኾነ ይኹን ኣፍልጦ ዘለዎ ናይ ቀረባ ዓርከ መሓዛ፣ ተጋዳላይ ነበር ይኹን ሲቪል፣ ኣብ ትምህርቲ ኮነ ኣብ ቃልሲ ዝፈልጦን ብዛዕባ ስዩም ተዘክሮታት ዘለዎን ሰብ ተዘክሮኡ ከካፍለና ብምዕዳም ብቐጥታ ናብ ዕላል ስዩም ከስግረኩም። ሬድዮ ኤረና። ዝገርመካ፣ ንሕና ዳርጋ ውድእ ኣቢልና ኢና ወፂና ነው። ሕጂ ዋላ ሓንቲ ንኸረን ኪዱ፣ ንኸረን ተዛዊርኩም ምፁ ዝበሉና ነይሮም። ኦኬ፣ ኖ፣ እተን ዘለዋና ንብረት ኩልና ረኪብና፣ ገንዘብ ነይሩና። ሕጂ ይዝክሮኒ፣ ክሳብ 400 500 ዝኸውን ገንዘብ፣ እዚ ካቴናታት ወርቅታት ይፈቱ ነይሩ፣ ተሼ፣ ኩሉ ነይርዎ። ኣነ ሰዓት ጽብቕቲ ነይራትኒ። ኖ፣ ድሕሪ ሕጂ ትማሊ ኣስመራ ወዲእና እያ፣ ወፂና ጸጊብና ኢና። ድሕሪ ሕጂ ኸዓ ንኸረን ከድና ንኽየፈሉን ቢራ ንሰትየሉን ገለ ንገብረሉ ምኽንያት የለን። ትኽልና ነዛ ሃገርና ንኸይድ ኢልና ኣብ ደንበ ዛውልና ረጋቢትና ተመሲሕና ንዛገር ንድይብ። ኣብ ዛገር ኩለን ንብረትና የግሩና እሞ ዋላ ሽጋራ ምሳኻ ነበረ፣ ዋላ ገለ፣ ዋላ ገለ ኩሉ እዮም ዝወስድዎ። ሽዑ ንከረን ኣምፅኡና። ኣብ ከረን ሕጂ ኮፍ ከብሉና ኣይነበሮምን ንብል ሽዑ፣ ምኽንያቱስ ዳርጋ ክልተ መዓልቲ ጌርና፣ ክልተ መዓልቲ ሽጋራ የለ፣ ገለ የለ፣ መግቢ የለ። ኣብ ሓደ ቤት ትምህርቲ እናተሓፂና፣ ናይ ብሓቂ ኢኻ ሽዑ ክስታይ ትኸውን። ከተማ ስለ ዘለኻ ሽጋራ ረኣየካ፣ ገለ ረኣየካ፣ ገለ ረኣየካ። ስለዚ ኩለን ኣብቲ ኣረኪብናየን ስለ ዝመፀና ኣብታ ቤት ትምህርቲ ናይ ከረን ከም ሕቡሳት ብሓለዋ ድሮን ድሮን እቲ ሓለዋን ገለመለን ጀሚሩ። ኣብ ብሓለዋ ጥንቀቕ ኮፍ በል፣ ናበይ ደሊኻ? በዚ ኺድ፣ ሸይን መንደ ገለ ትመፅእ እታ ወተሃደራት ትጅምር። ሽጋራ ዝበሃል ነገር የለን። ከም ዓይልና ንክፍሊ ታዕሊምና ንቀዳመት ንኸይድ። ኣብ ክፍሊ ታዕሊም ለካስ ብምሉእ ልብና ስለ ዝተበገስና እዚ ኣብ ክፍሊ ታዕሊም ዳርጋ ብፅቡቕ ኢና ተቐቢልናዮ። ፅቡቕ ንውድእ። ዝገርመኒ ክፍሊ ታዕሊም እዚ እተን ክዳውንትና ዝነበራ ገለ ገለ ክዳውንቲ ነርና እዚ ድሕሪ ኣርባዕተ ሓሙሽተ መዓልትስ ሓንቲ ፍረ ዊንስተን ይረክብ ኣብ ክዳነይ። ከም ገለ ተረሲዓ ዝተረፈት ማለት እዩ። ካብ ኣስመራ ተረሲዓት ማለት እዩ። እምበር ኣብቲ መገዲ ዘምትራ እዚኣ ሕጅስ ክጠፍእ ኣለኒ ተሓቢአን እዩ ከይዳ ክሰቲ። ሕጂ ሓንቲ ዕንጨይቲ ኣብቲ ሓዊ እትው ኣቢለ ቁሩብ ሓዊ ከም ትሕዝ ገይረ ናብዚ ንፋስ ከምዚ ከምዚ እናገበርክዋ እናንቀሳቐስክዋ ከይደ በቲ ጎቦታት ከይደ ሰትያ ከምታ ሽጋራ እቲኣ ንዒ ክሳብ ሕጂ እውን ሰትየ ኣይፈልጥን። ምኽንያቱ ድሕሪ ክንደይ እየ ዝረኽባ ዘለኹ፣ ብስምዒት እየ ዝሰትያ ዘለኹ፣ ከይትውዳእ እውን ንፈርህ ኣለኹ። ብጣዕሚ ጽብቕቲ ሽጋራ ኮታ፣ ሓንቲ ተረፍ ሽጋራ ዝነበረት ከምዚኣ ገይረ ሰትየ። ካልእ እቲ ታዕሊም ከምኡ ይቕጽል። ታዕሊም ከም ወዲ ከተማ ምናልባት ይጽግመካ ገለ በሃል ይኸውን፣ ግን ሽዑ ሽዑ ኢኻ ዘሎ ምዕራይ ዕንጨይቲ ኣሎ፣ እቲ ምስንካት እንጌራ ኣሎ፣ ገለ ኣሎ። እቲ ካልእ ግን ከም ሰብካ እዩ እቲ ታዕሊም፣ ከም ንጥፈትካ እዩ። ስለዚ ብጣዕሚ ባህግን ገለን ስለ ዝነበረና ኣብ ክፍሊ ታዕሊም ብጣዕሚ ጽቡቕ ኢና ወዲእናዮ። እቲ ፖለቲካዊ ትምህርቲ ኣብኡ ትመሃሮ ተኾነካ ትግርኛ ብምዃኑ ዘይኮይኑ ሓድሽ ኣይኮነን። ትግርኛ እንተኾነ እውን ኣብቲ ከተማ ከለኻ ከም ሓፋሽ ውድባት ዝተፈላለየ ጽሑፋት ተንብብ ስለ ዝጸንሕ ሓድሽ ክትምህር ተዘይኮይኑ ሲ ብዙሕ ክስታይ የብሉን። ግን መምህርካ ተምሃራይካ ስለ ዘይትፍለጥ ኩሉ ተሓጋጊዙ ክስታይትካ ስለ ዝገብር ከምታ ኣብታ ብጣዕሚ ትግበር ተቐቢልካ ኣብቲ ወተሃደራዊ ትምህርቲ እናተሳተፍካ ኮታስ ኣዝዩ ጽቡቕ ዝኾነ እዋን ኣብቲ ኩነታት ናይ ሕሉፍ እዋን ምዝላቕ እዩ ነይሩ ሽዑ። ዝገርመካስ ህዝባዊ ግንባር ክንድኡ ኣዋርሕ ክትዕልመካ እውን ኣይትጽበያን ኢኻ። ንሕና ግን እዚ ኩሉ ምዝላቕ እናተገብረ፣ እዚ ኩሉ ገለ እናተገብረ፣ ኣብቲ ክፍሊ ታዕሊም ነይርና። ክሳብ፣ I don't know፣ ክሳብ ሰለስተ ወርሒ ብና ተዓሊምና ንኸውን ኢና። ዝብለካ እዚ ውግእ ናይ በዓል ዒላ በርዕድ ዝነበረሉ እዚ ክሳብ ሽዑስ ኣይተወጠጠትን ህዝባዊ ግንባር ግርም እዩ ዝብለና ነይሩ። መፂኡ ወራር እሞ እዞም ክፍሊ ታዕሊም ዘለዉ ከይወድኡ ይኸዱ ወይ ናይ ሃታ ሃታ ይወድኡ ዝበሃል ኣይነበረን። ኣጣጢሕና ኢና ወዲእና። ንኺድ ክንከይድ እባ ንውግእ ገዛ ንብል ነርና። ኣይተገብረን። ስጋብ ንውድእ ኣፅኒሖምና። ካብኡ ንሕና ብፍላይ ከዓኒ ኣብቲ ውግእ ናይ ዒላ በርዕድ ከማን ኣይተሳተፍናን። ምክንያቱ ንሕና ናብ ሃንደሳ ተባሂልና ስለ ዝኸድና ናይ ሃንደሳ ትምህርቲ ከዓ ካልእ ከዓ ኣጣጢሕካ ከዓ ንሓደ ወርሒ ድዩ ክልተ ወርሒ ከዓ እዚ ኩሉ ወራራት ስጋብ ዝኸይድ ኣብታት ናይ ሃንደሳ ንመሃር ነርና። እታ ቀዳመይቲ ከም ተመክሮ ናይ ገድሊ ግን ብዘይካ እቲ ክፍሊ ታዕሊም ምዝላቕ ናይ ከረን ኣብኡ ከለና ስለ ዘርከበና፣ ኣብ ክፍሊ ታዕሊም ከለና ስለ ዘርከበና ኣዝዩ ነዊሕ ጉዕዞ ሕጂ ክሓስቦ ከለኹ ንዓይሲ በቲ ናይ ሽዑ ዓቕምናን ናይ ጉዕዞ ዝነበረና ኮንሰፕትን ኣዝዩ ነዊሕ ጉዕዞ ተጓዒዝና። ምኽንያቱ ኣብዚ ከባቢ ቀልሃመት ኢና ነርና። ካብ ከረንሲ ገለ ኪሎ ሜትራት እዩ። ካብኡ ተበጊስና ግን ክሳብ ሞጋዕ ዝበሃል ቦታ ብእግርና ንኸይድ። ኣብኡ ክንደይ ዘልሓጥሓጥ ክንደይ ገለ ነይሩ። ካብ ከረን ዝለቐ ህዝቢ ነይሩ ምሳና፣ ሰራዊት ነይሩ፣ ሰራዊት ህዝባዊ ግንባር ምስቲ ጉዕዞ ዝኸይድ፣ ደብዳባት ናይ ነፈርቲ ነይሩ፣ ገለ ነይሩ። ኣዝዩ ሕማቕ ተመክሮ እዩ። እዚ ኩሉ ተጓዒዝና ድሕሪ ክንደይ ሞጋዕ ዝበሃል ቦታ ንበጽሕ፣ መዓት ጾርን መዓት ሸኸምን ዝደኸሙ ሰባት እናተደጋገፍካን ገለ መለ እዩ። እቲ ጉዕዞ ሕጂስ ኣዝዩ ታሪኻዊ ጉዕዞ ምዃኑ ይርድኣኒ። እቲ ምዝላቕሲ ቀሊል ከም ዘይነበረ፣ ድስቲ ከይተረፈት ኣይትገድፍን ኢኻ። ኣብቲ መገዲ ከዓኒ ድስቲ ኣይኮነን ሰብ ዝወድቀሉ፣ ሰብ ዝጠምየሉ፣ ዝጸምኣሉ፣ ብእግሪ ጉዕዞ ፈቲኑ ዘይፈልጥ ሲቪል ህዝቢ ካብ ከረን ዝወጸን፣ ከምኡ ከኣ እቲ ተዓላሚ ሕጂ ፍናን ስለ ዝነበሮ፣ ዳርጋ ብኸምኡ እናተደጋገፍና ክሳብ ሞጋዕ ዝበሃል ቦታ ንበጽሕ። ኣብ ሞጋዕ ምስ በጻሕና ብዙሕ ወተሃደራዊ ታዕሊም ኣይነበርናን ንውድእ። ካብኡ ንሕና ናብ ሃንደሳ ተወዚዕና ንኸይድ። ኣብ ሃንደሳ እቲ ዘሎ ትምህርቲ ወዲእና ጠዋሊ ንድሕሪ መስመር እየ ዝመጽእ። ስለዚ ኣብ ሃንደሳ ወዲኤ ንድሕሪ መስመር ክመጽእ ከለኹ ዝገደደ ካልእ ጉዕዞ ነይሩ። ምኽንያቱ ካብ ናቕፋ ተበጊስና ክሳብ ምራራ እዩ ነይሩ እቲ ጉዕዞ። እዚ ሰሜናዊ ባሕሪ። እዚ ክብለካ ከዓኒ ብሰማይ ሰማይ ክትሪኦ ቀረባ ክኸውን ይኽእል። ምስቲ ኢትዮጵያ ኩሉ ቦታ ተዘርጊሑ ምንባሩ፣ ሽዑ ከም ሓድሽ ፍናን ሓይሊ ዝነበሮ ኢትዮጵያ እስካብ ኣፍ ደገ ናቕፋ ኣብፂሑና ኣብኡ እዩ ተዓሪዱ። እዚ ካብዚ ንክትመፅእ ብክንደይ ሸንኮለል ኢትዮጵያ ኣላቶ የብሉን እቲ ቦታ ዝፍለጥ ነገራት የለን። ብገባርን ብገለን እናገበርካ መጨረሻ በፂሕና። ሕጂ ኣዝዩ ነዊሕ ጉዕዞ ክሳብ እንደይ መዓልትታት እዩ እምበር ሰዓታት ኣይኮነን። ኮታስ ብሓደ ወገን ተጠዊኻ ብሓደ ቦታ ትሓድር፣ ብሓደ ወገን ተጠዊኻ ብሓደ ቦታ ትሓድር። ንመፅናዕቲ ንስለያ ዝኾኑ ኣባላት ትሰድድ፣ መገዲ እናጠዋወኻ በትን በትን እናልካ፣ ኣዝዩ ነዊሕ መንገዲ እዩ። ምኽንያቱስ ካብ ናቕፋስ ናብ ባርካ ገፁ ንምዕራብ ገፅና ነዊሕ ኬድና፣ ካብኡ ተዓፂፍና ነቲ ግንባር ዝነበረ ናይ ኣምሓራ ሽዑ ሓድሽ ግንባር ነበረ፣ ንዑ ኣብ ገለ ጫፋቱ በቲኽና፣ ኣይርዳእናን ንሕና ኣለዉ ዝመርሑና፣ ኣብ ገለ ጫፋቱ በቲኽና ብለይቲ እዩ እቲ ጉዕዞ ዝበዝሕ። ገለ ናይ ድኻም ምኽንያት ኩነታት ከነርኢ ከለና ጸላእ ኣብዚኣ ዞኽ ኢልና ንሓልፍ ኣለና ገለታት ይብሉና። ድኻም ዘርሓጥሓጥ ክትብል ከላ ሽዑ እተን ኣእጋር መሊሰን ይሕደሳ። ዞኽ ዞኽ ዘይውዳእ መንገዲ ዘይውዳእ። መጨረሻ እዚ ጎቦ ናይ ሮራ መንሳዕ ዜን ዝበሃል ጎቦ እሱ ክንወጽእ ነይሩና። ምኽንያቱ ካብቶም በረኽቲ ዝበሃሉ ናይ ሳሕል ኣኽራናት፣ እዚ ኸኣ ኣብዚ በረኸ ዳርጋስ መከፋፈሊ ቦርደር እዩ፣ እዚ ንኸበሳን ነቲ ሳሕልን ንሰሜንን ዋላ ንምዕራብን። እዛ ናይ ዜን ጎቦ ክንወጽእ ከለና ኣብዚ ብሓቂ ብዙሕ ዘርሓጥሓጥ ነይሩ። ሰብ ተወዲኣ ደኺማ። ሽኮር ክሽከም ኢልና ዝሃብናዮ ሓደ መፍለስ ንብሎ ምሳና ተዓለመ። ኣብታ ሽኮር ኣብታ ከረጺት ብኣፉ ኣትዩ ጸኒሕና፣ ብኣፉ ኣትይዋ፣ ብኣፉ ይውሓጦ ይውሓጦ ክሳብ ዝዓጽዎ ገለመለ፣ እዚ ኩሉ ጭሕሙ ገለመለ፣ ኩሉ ሽኮር ተጸይቑ ገለመለ፣ ኣይቀጸናን እዮም። ሽዑ ድኻም ኣሎ፣ ማይ ኣስትዮሞ ገለመለ፣ ንድይብ። ክንድይብ ከለና ሓንቲ ሓረጉ ዝበሃለት ጀማሂር ነይራ ናይቲ ከባቢ፣ ምሳና ትድይብ፣ ዞራጥያ። ነዚ ጎቦ ግን ከም ገሊኣ ትጎዮ ገሪሙና እዩ። ሽዑስ እታ ጎቦ ክንወጽኣ በቃ ሜትና ሜትና ኢና። በሪኽ፣ ኣዝዩ በሪኽ፣ ንዜን ክትወጽእ፣ ነዚ ዓቐበት ናይ ሮራ መንሳዕ ኣዝዩ በሪኽ እዩ። እታ ላዕሊ ምስ በጻሕና፣ ሰሓቕ ኣመሓላልፍ፣ ሰሓቕ ኣመሓላልፍ ትብል። መን ክስሕቕ ሽዑ? ንሳ ትስሕቕ። ኣታ ሰሓቕ እባ፣ ኣታ ገለ እባ ትብልና ዘይትርስዓኒ። ውጽእ ምስ በልና ዝሰሓቐ ሰብ የለን። ውጽእ ምስ በልና ክሳብ ሕጂ መተዓልምተይ ዝዝክርዋ ከም ገለ እያ ዘረባ መሪቓትኒ። ግምጥል ኢለ ንሳሕል ምስ ረኣኽዎ፣ ኩሉ እቲ ኣኽራናት ብዕሊኡ ኮይንና ርእየዮ። ሰናም ሰናም። እንታይ ዘሎ ጎቦ እዩ እዚ? እንታይ እያ እዛ ኤርትራ? ኢለ ነቲ ጎቦታት ካብ ድኻም ተላዕለ፣ ከምኡ ዓይነት ዘረባ ከም ተዛረብኩ፣ ድሕሪኡ ከም ዘይምለሶ ዓይነት ኣለካ ምሽ? ወዲእናዮ ኢና ሕጅስ፣ ናብዚ ገጽና ኢና ገለ ዓይነት ኣዘራርባ። በስ ከምኡ ንኸውን፣ ሕጂ ድሕሪ መስመር ኢና ዘለና። ኣብ ድሕሪ መስመር ኣብዘን ጋንታታት ናይ ሃንደሳ ሓንቲ ኣብ ምራራ ትጸንሓና፣ ኣብታ ምራራ ዝጸንሓትና ኣብ እምባልቆ ዝበሃል ቦታ ኣብኣ ንውዛዕ። ኣብኣ ተወዚዕካ ሕጂ እቲ ኣብኡ ዳርጋ ጥጡሕ ቦታ ነይሩ። ድሕሪ መስመር ይኹን እምበር ኣብኡ መሓድሮ ኣለና፣ መዋዕሎ ኣለና፣ ገለ ኣለና፣ ካብኡ እያ ትዋፈር እታ ጋንታ። ሕጂ ስራሓትና ሕጂ ብለይቲ ለይቲ ተንቀሳቒስካ 3 ሰዓት፣ 4 ሰዓት፣ 5 ሰዓት ኬድካ፣ 2 ሰዓት ለይቲ ኩዒትካ፣ ፈንጂ ቀቢርካ፣ መሊስካ ናይ 4 ሰዓት፣ 5 ሰዓት ንድሕሪት ምምላስ እዩ። እዚ እቲ ውዱብ ስራሕና። ካልኣይ ንገለገለ መዓስከራት ናይ ኢትዮጵያ ምጥቃዕ። ኣዳህሊልካ ናይ ድብያ ገለታት ጌርካ ወይ ዝንቀሳቐስ ኣብ ጽርግያ ወተሃደራት ኣድቢኻ ጸኒሕካ ነተን ፈንጂ ትፍትሻ ገለመለ ናይ ኣንድፍን ኣቢልካ ምኻድ። ሕጂ ኮታስ ከምዚ ዓይነት ስራሕ ሕጂ እቲ እዋን እቲ 79 ኣርኪቡ ስለ ዝነበረ ዝበዝሕ ዓወታት ናይ ሃንደሳ ነይሩ እቲ ከባቢ እቲ። እቲ ዓወታት ከዓ ኣዝዩ የስክረካ እዩ። ሕጂስ ኣዝዩ ዕዉት ዝኾነ ፍጻሜታት፣ ኣዝዩ ዕዉት ዝኾነ ስራሓት ንሰርሕ ነርና። እዛ ጋንታና ሕጂ ካብ ኣስመራ ክሳብ ከረን ዘሎ ኤርያ ትቆጻጸር ማለት እዩ። ሓንቲ ጋንታ፣ ካልእ ጋንታ ናይ ሃንደሳ ከኣ ካብ ከባቢ ከረን፣ ካብዚ ካብ በዓል ዕራብርዕድ ሕልፍ ሰልካ ጀሚራ፣ ክሳብ በዓል ኣፍዓበት ትቆጻጸር ጋንታ ነይራ። ብጋንታ እዩ ዝኸይድ እዚ። ስለዚ ኩሉ ግዜ ኣብ ሕቡእ ቦታ እያ ትነብር። ካብኡ እናተንቀሳቐሰት ለይቲ ሰሪሓ ኣብታ ዝወዓለት ኣይትሓድርን እያ። ትምለስ። ንጡፍ ዝኾነ ስራሓት በቃ ዝገርመካ ደኺምና የለ ገለ የለ ኬድካ እታ ፈንጂ ጽባሕ ንግሆ ከኣ ክትትኮስ እያ፣ ክትፍጀር እያ። ስለዚ እቲ ስራሓት ብኸምዚ ይካየድ። ብዙሕ ድቤታት ንዕወት፣ ብዙሕ ስራሓት ንፍጽም። ዝገርመካ ኣብ ከምኡ ዓይነት ድቤታት ዝካየደሉ እዋናት ብዙሕ መስዋእቲ የብሉን። መስዋእቲ ክርከብ ተኾይኑ ኣባና፣ ብፈንጂ ክትቀብራ ከለኻ ፈኽ ዝበሃል ነይሩ መጻወድያ። እሱ ተፈጀሩካ፣ ገለ ተዘይተሰዊኡካ፣ ዳርጋ ኣብ ምጥቃዕትስ ኣድቢና፣ ኣጽኒዕና ስለ ነጥቅዕ፣ ሃሪምና ከኣኒ ሽዑ እቲ ዝመዘመትና ካላሽን ንጭይቱ፣ ሓደ ሓደ ግዜ ጥይት ስኢንና ሳይ ስኢንናስ ንሃርመሉ መዓስከራት ነይሩ። ምእንቲ ገለ ገለ ጠያይት ክንረክብ። እተን ጠያይት ረኺብካ ኣድቢኻ ስለ ትሃርም፣ ተዓዊትካ ገለታት ምህዳም እዩ ነይሩ። ስለዚ ከም ስለ ዝነበረ እቲ ስርሒት ናይ ሃንደሳ ኣዝዩ ጸቕጢ ናይ ፈንጂ ከርኢ ምጽኢት ምጽኡ። ፈንጂ ዳርጋ መግብናን ኩሉ ኣቑሑትናን ካብ ሳሕል እዩ ዝመጽእ። ሽዑ ሕጂ ኣነ ክልተ ሰለስተ ግዜ ዝኾኑ ሳሕል ተመላሊሰ ኣለኹ። ነዚ ስቤዛ እዚ ነዚ ገለ ነዚ ከተምጽእ ዳርጋ መገዲ 8 መዓልቲ እዩ በግማል። ግንባር ስለ ዘሎ፣ እዚ ግንባር ናቕፋ ስለ ዘሎ ከኣኒ፣ ነዚ ግንባር እዚ በየናይ ትበትኮ፣ ኣብ ገለ ገለ ቦታታት፣ መሓንቆ ቦታታት፣ መስገር ዝበሃል ቦታታት ድማ ከም በዓል ሄካኖ ዝበሃል፣ ከም በዓል ገንፈሎም ዝበሃል፣ ከም በዓል ገለ ዝበሃል ከኣ ጸላኢ ሓኒቑ ኣሲርዎ ስለ ዝነበረ፣ እቲ ምሕላፍ እውን ቀሊል ኣይነበረን። ስለዚ ነዚ በቲኽካ ሓሊፍካ ካብ ሳሕል ዝመጽእ ኢታልያ ዝበሃል ፈንጂታት እዩ ነይሩ። ነዚ ከተምጽኦ ኣለካ። ፈንጂ ማለት፣ እንድዒ በቲ ናይ ሽዑ ኣረኣእያና ክንዲ ናይ 1000 ተጋዳላይ ህይወት ትቑጸር ነይራ ትኸውን። ምኽንያቱ ምስዚ ኩሉ ጻዕሪ እያ ትመጽእ። ተቐቢራ ክትዕወት ኣለዋ። ተቐቢራ እንድሕር ዘይተፈጂራ፣ ስለምንታይ ኣይተፈጀረትን ኬድካ ህይወትካ ከፊልካ ክትፍትሻ። ክትሪኣ ዘለካ። ምኽንያቱ ንጽባሒቱ ንጸናጸና ኢና እታ ዝቐበርናያ ፈንጂ ኣበየናይ ቦታ እያ፣ ኣብ ገለ ገለ ዋርድያ ገዲፍና፣ ማካይን ሓሊፈን ደይሓለፋን ተፈጂራ ደይተፈጀረትን ኩሉ ግዜ ጸብጻብ ኣሎ። እንድሕር ደኣ ሰለስተ ኣርባዕተ ግዜ ማኪና ሓሊፈን እሞ ኣይተፈጀረትን፣ ገለ ጣቋ ኣለዋ ማለት እዩ፣ ገለ፣ ወይ ዓኪሳ ኣላ ማለት እዩ፣ ወይ ገለ ኣላ ማለት እዩ፣ ወይ ፍሒረን ኣውጺኤና ኣላ ማለት እዩ፣ ገለ ስለ ዝብል ንዓኣ እውን መስዋእቲ ተኸፊሉ ከይዶም ፈቲሾም ገለ ክረኽቡ ኣለዎም። ስለዚ ከምዚታት እዩ ነይሩ። ፈንጂ እናፈተሽና ንርከበሉ ኣጋጣሚ ኢትዮጵያ ዝመጻእና እዋናት ብዙሕ ነይሩ። እዚ፣ እወ፣ ካብተን ዝዝክረን ሕጂ፣ ሓደ ግዜ ኣብ እንዳ ኦርቶላ እዩ። እንዳ ኦርቶላ ኣቲና፣ ዝገርመካ ውሕጅ ከሎ ማይ ስለ ዝሃረመ፣ ውሕጅ እዚ ጥቓ እንዳ ኦርቶላ ዝሓርፍ ውሕጅ ኣሎ። ማይ እንድሕር ሃሪሙ፣ ውሕጅ እንድሕር ሓሊፉ ገለስ ኣይመጹን እዮም ክብለና ስለ ዝኽእላ ኢና ነቲ ውሕጅ ኩነታት ተጠቒምና፣ ነተን ፈንጂ ክንተኽለን ኣብ ጥቓ እንዳ ኦርቶላ ንኣቱ። ኣብኣ ምስ ኣተና፣ እቶም ፈንጂ ዝተኽሉ ብድሕሪት እዮም ዝኾኑ፣ እቶም ዋርድያ ካብ ቅድሚት ኢኻ ትኸውን። ሕጂ ዋርድያ ነርና ኣጋጣሚ። ዋርድያ ነርና። ኪኖ እቲ ውሕጅ ከኣ ብሬን ዝሓዘ፣ ተጋዳላይ ኣለና፣ ኩሉ ግዜ ጉልባብ ክገብረልና ዝኽእል። ኣጋጣሚ ጎፍ ይብላና። ኣነን ካልኣይን ከለኹስ መጺኤን፣ እተን ዝፍትሻ ናይ ለይቲ። እሰን ወዲኤን እየን ኢልና ኢና ንሕና ኣቲና፣ ግን ጎፍ ይብላና። ጎፍ ምስ በላና ጠዋሊ ስለ ዘይረኣና፣ ነቶም ድሕሪና ዘለዉ ብጾት እውን ክንነግር ስለ ዘይንኽእል፣ ግዜ ስለ ዘይብልና፣ ጠዋሊ ነዘን፣ ተኹሲ ከፊትና ነውድቐን። ካብኡ ጠራኒፍካ፣ ፈንጂኻ ጠርኒፍካ፣ ገለ ጠርኒፍካ፣ ዝተርፍ ንብረት የላን። መርሓ ጋንታ ይቆጻጸር፣ እንታይ እንታይ ኣሎ፣ መን ተሪፉ፣ መን ኣይተረፈን፣ እንታይ ንብረት ገለ፣ እዚ ኩሉ ጌርና ጀፍጀፍ እናበልና በቲ ውሕጅ ሃዲምና ዝወጻእናሉ እዋናት ኣሎ። እቲ በዓል ብሬን ከኣ ጉልባብ ይገብረልና፣ ተኹሲ ክትኩሰልና ስለ ዝጀመራ። ኣብ 79 ኣቢሉ እንተኾነ፣ ካልእ ኣብ ገንፈሎም፣ ኣብ ገንፈሎም፣ ገንፈሎም ሕጂ ኣዝዩ ሓያል ቦታ እዩ ንሓለዋ። ምኽንያቱ ጥውይዋያት ስለ ዘለዎ፣ ሓንቲ ኣንጎሎ ሓሊኻያ፣ እታ ሓንቲ ኣንጎሎ ብኮ ትኸውን፣ ሓንቲ ኣንጎሎ ሓሊኻ፣ እታ ሓንቲ ኣንጎሎ ብኮ ትኸውን፣ ኣዝዩ ጸጋሚ እዩ። ኣብ ገንፈሎም ሕጂ ልክዕ ከምኣ፣ ኣብ ክልተ ቦታ ፈንጂ ክንተክል ንገብር። እንታይ ንገብር? ንኸረን ገጹ ርሕቕ ኢሎም ዋርድያታት ወጺኦም፣ ንኣፍዓበት ገጹ ከኣኒ ዋርድያታት ወጺና። ሕጂ መንጎ ክልቴና ሕጂ ክልተ ፈንጂ ዝተኽሉ ጉጅለታት ኣለዉ። ሕጂ እቲ ፈንጂ ምትካል ክኳዓት ኣለዎ፣ ክፈሓር ከሎ ብክንደይ ጥንቃቐ እዩ። ላዕለዋይ ሓመድ፣ ማእኸላይ ሓመድ፣ ናይ ውሽጢ ሓመድ ተፈላለዩ ዝቕመጥ። ክትኩዕቶ ከለኻ ዲግዲግ ከም ዘይስማዕ ብኻራ ጌርካ ከምዚ ጸጸር ብጸጸር እናፈሓርካ ኢኻ ትፍሕሮ፣ ሰዓታት እዩ ዝወስድ። እዚ እናገበርና ከለና መንጎ ሕጂ ብኣና ወገን ኢትዮጵያ መጻና። ተፍትሽ እየን ዝመጻ። ሕጂ ይርእየን ኣነ። መጺኤን ገለ ብል ሕጂ ተስፋይ ወዲ ኮረኔል ነጋሽ ዝበሃል ነይሩ መራሕ መስርዕና። ያላ በል ንበገስ ብለኒ። ሕጂ ናይቲ ብዙሕ ኮፍ ዝበልናዮ እግረይ ምድንዛዝ ኣይፈለጥኩን። ሕጂ ብግስ ኢልና ነቶም ብፆትና ጠርኒፍና ክንከይድ እናበልና ከለና፣ ያላ ያላ ንበገስ ዘለና ብግስ ሓፍ ምስ በልኩ እዛ እግረይ ታሕቲ ሓንቲ የላን። ደንዚዛ ስለ ዝነበረት ኣብኡ ከላ ክስጉመላ ከምዚ ምስ በልኩ በዚ ዓካር ዓካሪቶ ብኡ እያ ትረግፅ ማለት እዩ። ብኡ ረጊፃ ጠረብ ትብል። ጠረብ ይብል በቃ ተርፍ ተስፋይ ከተስዕር ንፍትን በቃ ግደፈኒ ኪድ ኢልዮም። ኪድ ኢልዮም ኣብ ሓንቲ ጒላ ናይ ፍልሖ ነይራ። ኣብታ ጒላ ፅጋዕ። ሕጂ እታ እግሪ እቲ ምድንዛዛ ኣንቀሳቒሰ መበራበርክዋ። ብሕማቕ ስለ ዝረገፀት ግን፣ ሕበጥን ቃንዛን ስለ ዝገበረት በቃ ክንቀሳቐስ ዘይክእል ዓይነት ይኸውን። ኣብኣ ከለኹ ኣድብየ ይፅበ። በዓል ተስፋይ ንድሕሪት ተመሊሶም ኣብ በረኽ ዝበለ ቦታ ሒዞም ኣነ ዘለኹ ቦታ ሪኦም ኣሎ። እተን ወታደራት ኢትዮጵያ ኣትዋኒ። ምስ ኣትዋኒ ልክዕ ተኹሲ ይኸፍት ኣነ። በዓል ተስፋይ ብድሕሪት ስለ ዝነበሩ ጉልባብ ገይሮም ነተን ኢትዮጵያ ዝቕተላ ቀቲልና ዝህደማ ሃዲምና ንብረትና ጠራኒፍና ንዓይ ሓዚሎም ንወፁ። ሓዚሎም ወፂኦም ብድሕሪኡ I don't know ንክልተ ሰሙን ዝኣክል እግረይ ተተብቲቡ ሓቢጡ ነይሩ። ሕማቕ ረገፃ ስለ ዝረገፅኩሉ ከምዚ ኢሉ ከታ ይሓልፍ። ካልእ ካልእ እዋናት እውን ከምዚ ንእሽተይን ዓብይን ኣጋጣሚታት ዘጋጥመና ነይሩ። ደይመደይ ኢልና ድብያታት ዝኸድናዮ ተፍትሽ ክመፅና ኢልና ደይመደይ ኢልና ዝፀበናለን እዋናት እውን ነይሩ። እታ ናይ መጀመርያ ግን፣ እታ ናይ መጀመርያ ንሕና ድብያ ጌርና ዘይኮነ ንሳተን ፀረ ድብያ ዝገበራልና ናይ መጀመርያ ንፉዕ ተጋዳላይ መሳልፍተይ ኮታስ ኣብዚ ከሎ ትሒዙ፣ ዓዱ ከሎ ትሒዙ፣ ኣብ ዝግቢ ዓዱ ምስ ህዝባዊ ግንባር ፅቡቕ ዝተሓባበረን ኩሉ ምንቅስቃስ ፀላኢ ዝፈልጥን ንጡፍ ኮታ ስለ ዝነበረ፣ እዚ ሰብ እዚ እቱ ምሰልና ኣብ ሃንደስ ኣብታ ናይ ከረን ጋንታ ማለት እዩ፣ ንክስታይ ይኸይድ፣ ንስለያ ንመፅናዕቲ ይኸይድ። ሕጂ ክልተ ሰባት ኩሉ ግዜ ንሰድድ ኢና ንመፅናዕቲ። ቀትሪ እዮም ዝኸዱ፣ ናይ ገባር ክዳን ተኸዲኖም ይስልዩ የፅንዑ። ኣብ ፀባብ እያ። ኣፅንዑ ኢሎም፣ ሕጂ ንሕና ንቐርቦም። ሰዓት 6 ኣቢሉ ክኸውን ከሎ፣ መገዲ 3 ሰዓት 4 ሰዓት መፂና፣ ሰዓት 6 ክኸውን ከሎ ኣብቲ ከባቢ ኣብ በዓል ዋዝንተት ገለ ዝብሉ ዓድታት ኣብታት ንፀንሖም። እዚኦም ክፍትሹ ክስልዩ ውዒሎም ምስ ካልኣይ ናይ ገባር ክዳን ተኸዲኖም ነፃ ከም ዝኾነት ቦታ ኣብ መንጎ ፀባብን መንጎ ማእከላስን እዩ። ነፃ እቲ ቦታ ይበሃል። መፂኦም ረኽቡና፣ ነፃ እዩ፣ ኣብኡ ውዒልና የለዋን ይብሉና፣ ኣይውዕሎን እየን ይብሉና። ሕጂ ኣብታ ኣይውዕሎን እየን ዝበልዎን ኣብታ ድፍዐን ኣብኣ ኢና ፈንጂ ክንሰርሕ ኢልና ንኸድ። ንኣቱ ፅልመት ምስ በለ ንኣቱ። ሕጂ ተኣምራት እዚ ዝብለካ ዘለኹ ወዲ ሓደስቲ እዮም። እሱ ግን ሓድሽ ኣይኮነን፣ ሽዑ ኣዝዩ ንጡፍ ሰብ እዩ ነይሩ። ንፍርቃ ነታ ጋንታ ናብቲ ሓደ ወገን ሰዳ ናብ ማእከላት ዝገፁ፣ ንፍርቃ ነታ ሓንቲ ጋንታ ከዓ ኣብዛ ናብ ፀባብ ገፅና። ሕጂስ ፍርቅና ኣብዚኣ ክንሰርሕ ኢና፣ ፍርቅና ኣብዚኣ ክንሰርሕ ኢና። ቀትሪ እትሪኦ ዘለኹም ኣብዚ ቅድሚና ዘሎ ድፍዓት እዚ ቀትሪ ይውዕልኦ፣ ሓንሳ ሓንሳ፣ ሓንሳ ሓንሳ ከዓ ይውዕልኦ። እዚ እዩ እቲ ድፍዐን ኢሉ እቲ ድፍዓ የርእየና። ኣብ ሓንቲ ገረብ፣ ዓባይ ገረብ ኣብ ፅላላ ኮይኑ እዩ ዘዛርበና ዘሎ። ፅላላ ማለት እዩ ወርሒ ስለ ዝነበረት ድነ ክትኮነልና ኩሉ የርእየና። ጥቓ ናይ ዘሎ እቲ ነገር ሕጂ ብዝወፀ ናብዚ ድፋዕ ኣብዚ ንሱ ናባና በፂሑ ስጋዕ ዝመፅእ ፀላኢ የለን ኢሉ ሒዙና ስጋዕ ዝኣቱ ኣፅኒዖ ስለ ዝፀንሓ ኢትዮጵያ ገባር ከም ዘይኮነ ስለ ዝፈልጣ እቲ ኩሉ ብኢዱ ዝሕብረና ዘሎ ቦታታት ብምሉእ ኣትየን ፀንሓ ኣለዋ። ሕጅስ ኩላትና ክንመውት እንዲ ዝግባኣና ኣብኣ ኮልና እዚአን እዚአን ኢሉስ ንኣተን ገፃና ኣረብና ኮልናስ ተኹሲ ይኸፍታልና። ፀረ ድብያ ማለት እዩ። ተኹሲ ከፊተን ነዛ ሓዊ ገብረኣ ንሕና ሽዑ ሓደስቲ ኢና። ኩላ ሰብ ከዓ ተበቲና ተኹሲ ሰሚዕካ ስባሕ እንታ ካብ ሞት ክትኩስ ኣይትኽእል ገለ ኣይትኽእል። ተበቲና ፋሕፋሕ ኣትይዋ ናብቲ ምጥርና ስሳኢና ከም ገለ ኢልና ተበታቲና እቶም ብድሕሪና ንማእከላት ገፆም ዝነበሩ ንሳቶም ጉልባብ ገብሩልና በቲ ጉልባብ እቲ ንወፅእ። ሕጂ ሓደ ሰብ ከም ተረፈና ንፈልጥ ክልተ ሰብ እምበር ወዲ ሸቃን እዚ ተኣምራትን ይጠፍኡ ናብቲ ፋሕፋሕ ክመፁ እዮም ኢልና ኣብቲ 3 ሰዓት 4 ሰዓት ከይድና ንራኸበሉ ኣብኡ ንፅበ። ኣይመፁን ሓድሩ። ንፅባሒቱ ንግሆ ክንፍትሽ ተበልና ወዲ ሸቃ በይኑ መፀና ተኣምራት ከም ዝሰውኦ ነገረና። ተኣምራት ሕጂ እታ ናይ መጀመርያ ጥይት ተኮስኣ እሱ ቅድሜና ኮይኑ ከምዚ ከምዚ ዘርእየና ነይሩ። ብታ ጥይት እቲኣ ኢና ሃሪምናኦ። ተኣምራት ሕጂ ደም ወዲኡ እምበር ብዙሕ ክስታይ እውን ኣይነበረን። ደም ወዲኡ ድሕሪ ክንደይ ሰዓታት ከም ዝሞተ ወዲ ሸቃ ነጊሩ ናብ ሓደ ቦታ ወሲዶሞ። ሕጂ እዚ ከመይ ዝኣመሰለ ተጋዳላይ ንናይ መጀመርያ ስውእ ዝረኣኹላ በዚ ተጋዳላይ እዚ እዩ። ኣብኣ ይስዋእ። ኩላትና ክንስዋእ እዩ ዝግባኣና። ከምኡ ዓይነት ንኣባል ሃንደሳ ከምኡ ድብያ ንሕና እንተንገብረለን ኢትዮጵያ እዚ ኩለን መቐተልና እየን መስለኒ። እዚኦም ግን እዚ ኩሉ ፅኒዐን ኣብቲ ነፃ ዝበልናዮ ቦታ ተሓቢአን ፀኒሐን ኣብ እግረን ኢና ኣቲናየን። ናበይ ትኩሶ ነይረን ትጠያየት ዝገርመኒ ነገር እንተድዩ ንሱ እዩ። ካብኡ ከዓ ኢትዮጵያ ዋላ ሓንቲ ክስታይ ክገብሩ ከም ዘይክእሉ እውን ይርዳእካ። እታ ገረብ እቲኣ ዳርጋ ነፍዓበት ገለ ክልተ ግዜ ሰለስተ ግዜ ክመላለስ ከለኹ እታ ገረብ እቲኣ ከይደ ይበፅሓ እየ። ናታ ስእሊ ኣለኒ። እታ ገረብ ከምኣ ኢላ ኣላ። ተኣምራት ትስዋእ ኣላ። ከም መዘከርታ እውን ካብተን ደበስ ዝብለን ስእልታተይ ሕጂ ንሳ እያ። ድሕሪኡ ኣብ ሃንደሳ ከለና ዳርጋ ኣብቲ ኩነታቱን ኣብቲ ትብዓቱ፣ ተወፋይነቱ ዝፍፅሞ ነበረ ፍፃሜታት ተጋዳላይ ናይ ሃንደሳ ብጣዕሚ እንድዒ ንዘለኣለም ክርስዖ ኣይክእልን እየ። ፍቕሪ እውን ፅቡቕ ነይሩ፣ ግን ኣብኡ ከዓ ዝፈሓፋሕ ነገራት ከዓ ስእልካ ከዓ ከምዚ ኣልዕል ኣቢልካ ንሰብ ምጥቃን፣ ንኡስ ቡርጅዋ ኢልካ ንሰብ ክትምስሎ ምፍታን ገለ፣ ብፍላይ ኣብ ሃንደሳ ግና ነይሩ። ምክንያቱ ሃንደሳ ሓይሊ ትበሃል ከይረኣኹ እየ ዳርጋ መፅየ። ምክንያቱ ሓንቲ ጋንታ ኣብ ንፁር ቦታታት፣ እዛ ሓንቲ ጋንታ ናትናስ ካብ ኣፍዓበት ክሳብ ከረን ትቆፃፀር፣ እታ ሓንቲ ጋንታ ካብ ከረን ክሳብ ኣስመራ ትቆፃፀር፣ እታ ሓንቲ ካብኡ ንምብራቕ ገፃ ትቆፃፀር። ሕጂስ ሓንቲ ሓይሊ ሲ ዳርጋ ሙሉእ ኤርትራ እያ ትዝርጋሕ። ስለዚ መራሕ ሓይሊ እዚ ኣብታ መጨረሻ ካብ ሃንደሳ ክፋኖ ከለኹ የርእየዮ። መራሕ ሓይሊ ዝበሃል፣ መራሕ መጠሮን ዝበሃል ዳርጋ ሽዑ የርእየዮ። ኣይትፈልጦምን ኢኻ። ኩሉ ግዜ ኣብ ጋንታ እያ። ሕጂ እታ ጋንታ በይና ተነፂላ ስለ ትነብር፣ ካልእ ሰራዊት ምስኣ እውን ስለ ዘየሎ፣ ኩሉ ግዜ ከዓኒ እዚ ናይ ድብያ ዓይነት ስራሓት ስለ ዝኾነ፣ ኣብዛ ጋንታ እዚኣ እቲ መራሕ ጋንታ ፈትዩካ ፅቡቕ ህይወት ክትሕልፍ ኢኻ። እቲ መራሕ ጋንታ ብገለ ነገር ፀሚዱካ ከዓኒ ሕማቕ ህይወት ኢኻ ትሕልፍ። ንትጠርዖ የለ፣ ትሰምዓካ የለ፣ መራሕ ሓይሊ የለ፣ ኣኼባ የለ፣ ገለ የለ፣ ተነፅሎ ኣሎ። ሬድዮ ኤረና። ዝኸበርኩም ሰማዕትና፣ መቐጸልታ እዚ ክንከታተሎ ዝጸናሕና ዕላል ተጋዳላይ ሰኣላይ ስዩም ጸሃየ ኣብ ዝስዕብ መደብና ከነቕርቦ ኢና። ሰናይ ምስ ኩልና።